ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ሎሚ ዓርቢ 9 ነሓሰ ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ኣብ ዞባ ማእከል ኣብ ምቁጽጻር ኣዝርእቲ ዘተኮረ ዓውደ ዘተ ተኻይዱ። ኣብዚ ወርሓት ክራማት ኣብ ዞባ ማእከል ልዕሊ 580 ሓደጋታት ትራፊክ ኣጋጢሙ። ልግሲ ደም ከም ባህሊ ክሰርጽ ዝካየድ ጎስጓሳት ክሕይል ተሓቢሩ። ኣሜሪካን ደቡብ ኮርያን ኣብ ህሉው ኩነታት ሓውሲ ደሴት ኮርያ ዘትየን። ሓይልታት ጸጥታ ግብጺ 17 ሽበራውያን ከም ዝቐተሉ ሓቢሮም። ልዑል ሙቐት ዝዓብለሎ ኩነታት ኣየር ኣብ ልዕሊ ዕምባባታት ባሕሪ ከቢድ ዕንወት የውርድ ከም ዘሎ ተገሊጹ። ዝርዝራት ዜና። ብጨንፈር ኣገልግሎት ዞባዊ ምቁጽጻር ሚኒስትሪ ሕርሻ ዝተወደበ ኣብ ምቁጽጻር ኣዝርእቲ ዘተኮረ ዓውደ ዘተ ብ8 ነሓሰ ኣብ ከተማ ኣስመራ ኣዳራሽ ሆቴል ኣምባሶራ ተኻይዱ። ኣብቲ ሓለፍቲ ሚኒስትሪ ሕርሻ ኣብ ንኡስ ዞባታት ማእከል ኣብ ምብዛሕ ኣዝርእቲ ዝነጥፉ ክኢላታት፣ ወከልቲ ዕዳጋን ልቓሕን፣ ከምኡውን ወከልቲ ኣብነታውያን ሓረስቶት ዝተረኽብሉ ዓውደ ዘተ ዋና ዳይሬክተር ክፍሊ ሕርሻ መሬትን ዞባ ማእከል ኣቶ ሃይለ ሚካኤል ኢዮብ፣ ምቁጽጻር ኣዝርእቲ ናይ ሓባር ስራሕ ስለ ዝኾነ ነፍሲ ወከፍ ዝምልከቶ ኣካል ሓላፍነቱ ከልዕል ተላብዩ። ዕላማ ናይቲ ዓውደ ዘተ ኣፍልጦ ክኢላታት ሕርሻን መሻርኽቲ ኣካላትን ኣብ መምርሒ ስራሕ ምብዛሕ ኣዝርእትን ምዕባይ ነይሩ። ኣብቲ ኣጋጣሚ ኣብ ላቦራቶሪ ዝግበር ኣገባብ ቁጽጽር፣ ፈውሲ ባልዕን ምሕደርኡን፣ ኣብ ድንሽን ኣካልን ዝረአ ባልዕን ኣገባባት ምቁጽጻሩን፣ ከምኡውን ካልእ ዛዕባታት ዝጠቅስ ወረቓቕቲ ቀሪቡን ተዘትዩሉን። ኣብ ዝሓለፈ ክልተ ኣዋርሕ ኣብ ዞባ ማእከል ሰብኣውን ንዋታውን ክሳራታት ዘውረደ ልዕሊ 580 ሓደጋታት ትራፊክ ከም ዘጋጠመ ፖሊስ ትራፊክ ሓቢሩ። ወኪል ኤሪና ቢንያም ፍስሃጽዮን ዘዳለዎ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ዝሓለፈ ወርሓት ሰነን ሓምለን ኣብ ዞባ ማእከል ብዘጋጠመ 588 ሓደጋታት ትራፊክ ህይወት ትሽዓተ ሰባት ክጠፍእ እንከሎ፣ ኣስታት 130 ኣካላዊ ጉድኣት ከም ዝወረዶም፣ ኣብ ንብረት ዝሰዓበ ክሳራ ድማ 6 ሚልዮን ከም ዝግመት ፖሊስ ትራፊክ ሓቢሩ። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ምስ ኤሪና ኣብ ዘካየዶ ቃለ መሕትት፣ ኣብ እዋን ክራማት ምስ ተርእዮ ዝናብ ናይ ተሽከርከርቲ ምንሽርታት ዝረአ እኳ እንተኾነ፣ ጠንቂ ናይቲ ኣብዚ እዋን እዚ ብብዝሒ ዝኽሰት ዘሎ ሓደጋታት ግና ንሕጊ ዘይምምእዛዝ ከም ዝኾነ ገሊጹ። ምስ ክራማት ኣዛሚድካ ክትሪኦ ከለኻ፣ ክረምቲ ኩሉ ግዜ እንታይ እዩ፣ ዝናብ ሃርም፣ ንቑጽ ዝነበረ መሬት ይትርክስ፣ ንቑጽ ዝነበረ ጭቃ ኸውን። ምስ ኩሉ ዛሚድካ ክትሪኦ ከለኻ፣ ተሽከርካሪት ከኣ ብባህሪኣ ናይ ምንሽርታት ባህሪ ስለ ዘለዋ፣ ኣብ ግዜ ክራማት ኩሉ ግዜ ዝኾነ ተሽከርካሪት ዝመርሕ፣ ማኪና ኹን፣ ሞተር ሳይክል ትኹን፣ ብሽግለታ ትኹን፣ ዓረብያ ፈረስ ትኹን፣ ካልእ ዝኾነ ነገር ብጎማ፣ ጎማ ዘለዎ ብኣጠቓላሊ ናይ ምሽርታት ባህሪ ስለ ዘለዎ፣ ኣብ ግዜ ዝናብ ልዑል ጥንቃቐ ክገብር ከም ዘለዎ ጥራይ ኢና ንሕና ንምዕድ ንኽእል ማለት እዩ። ምኽንያቱ ኩሉ ግዜ ኣሽከርካሪ ጥንቃቐ ክገብር፣ ረጊኡ ክኸይድ፣ ድሕነቱ ሓልዩ ክኸይድ፣ ውሑስ ዝኾነ ምንቅስቓስ ክገብር እቲ ንማንም ዝስሕቶ ዘይኮነ እዩ ማለት እዩ። ኣጠቓላሊ ግን ብፍላይ ከኣ ኣብ ግዜ ክራማት ማይ ኣብ ዝሃርመሉ እዋን፣ ዝናብ ኣብ ዝሃርመሉ እዋን ረጊእኻ፣ ድሕር ደኣ እቲ ዝናብ ብርቱዕ ዘይኮይኑ ቀስ ኢልካ ናህርኻ ቀኒስካ ክትከይድ ክትክእል ኣለካ ማለት እዩ። ዝናብ ብርቱዕ ኣብ ዝኾነሉ እዋን ግን ክትንቀሳቐስ እውን የብልካን። ኣብ ደለኻዮ የማናይ መስመርካ ሒዝካ ደው ኢልካ እቲ ዝናብ ስጋብ ዝዝሕል ክትጸንሕ ክትክእል ኣለካ። ኣብ ዝሓለፈ ክልተ ኣዋርሕ ካብ ዘጋጠመ ሓደጋታት ትራፊክ፣ እቲ ልዕሊ 90 ሚእታዊት ብሰንኪ ዘይምኽባር ሕጊ ትራፊክ ዝሰዓበ ምዃኑ ዝጠቐሰ ሌተናል ኮሎኔል ታደሰ፣ መምርሒ ፍቓድ ዘይብልካ ተሽከርካሪት ምምራሕ፣ መስተ ሰቲኻ መኪና ምዝዋር፣ ምልከት መኪና ዘይምህላው፣ ምልክታት ትራፊክ ዘይምኽባርን ቀዳምነት ዘይምሃብን ካብቶም ንሓደጋ ዘቃልዑ ቀንዲ ጥሕሰት ትራፊክ ምዃኖም ኣብሪሁ። ሓደጋ ኩሉ ግዜ ሕጊ ትራፊክ ተጥሒስካ እዩ ዘጋጥም። ሕጊ ትራፊክ እንድሕሪ ዘይጥሒስካ፣ ሕጊ ትራፊክ ኣኽቢርካ እንድሕሪ ከይድካ፣ እቲ ዘጋጥም ሓደጋ ኣዝዩ ወዝቢ ምስ ቴክኒካዊ ጸገማት ናይታ ተሽከርካሪት ተኣሳሲሩ ዝኸይድ እዩ። ኣብዚ እዋን እዚ ዝረአ ዘሎ ግን ዝበዝሐ ዳርጋ 90 ካብ 100 እውን ክበሃል ይከኣል፣ ተማእዛዝነት ናይ ሕጊ ዘይምህላው፣ ሕጊ ትራፊክ ዘይምኽባር ዘኸትሎ ሳዕቤናት እዩ ዘሎ። ስለ ዝኾነ ኸኣ ኣብዚ ዝሓለፈ ክልተ ወርሒ ምስ ክራማት ኣዛሚድና መታን ክንጠቕሶ፣ ናብ 588 ሓደጋታት ኣጋጢሙ ኣሎ ማለት እዩ። ሕጊ ትራፊክ ንመካይን ጥራይ ዝምልከት ኣይኮነን ዝበለ ሌተናል ኮሎኔል ታደሰ ብርሃነ፣ ኣጋር፣ ብሽክለታን ዓረብያን ሕጊ ትራፊክ ከኽብሩ ከም ዘለዎም ብምዝኽኻር፣ ብፍላይ ተጠቀምቲ ብሽክለታ ካብ መካይን ንላዕሊ ብዙሕ ሓደጋታት ዘውርዱ ስለ ዝኾኑ፣ ኣብ ምንቅስቓሳቶም ጥንቃቐ ከዘውትሩ፣ ወለዲ እውን ዓቕሚ ኣዳም ንዘይበጽሐ ውላዶም ኣብ ቀንዲ ጎደናታት ብሽክለታ ክዝውር ከየፍቅዱ መኺሩ። ወፋሮ ክረምታዊ ልምዓት፣ ሕግታት ትራፊክ ኣብ ምኽባርን ሓደጋታት ኣብ ምንካይን ንዝገበርዎ ኣበርክቶ ዘመስገነ ሌተናል ኮሎኔል ታደሰ፣ እቶም ተምሃሮ፣ ሽማግለታትን ህጻናትን በቲ ግቡእ መስመር ንኽሰግሩ ዝገበርዎ ሓገዝ፣ ከምኡ እውን ሕብረተሰብ ብሓፈሻ ሕጊ ትራፊክ ክፈልጥን ከኽብርን ዝፈጸምዎ ዕማም ብኣርኣያ ዝጥቀስ ምዃኑ ኣገንዚቡ። እዚ ከምዚ ኢሉ እንከሎ፣ ናብ 7 ነሓሰ ኣብ ዘውግሐ ለይቲ ኣብ ከተማ ኣስመራ ዝተሰርቀት ሆንዳ ዝዓይነታ ሰሌዳ ኮድ 1 ዝተሰቐለት ንእሽቶ መኪና ከቢድ ሓደጋ ብምፍጻማ ህይወት ኣርባዕተ ሰባት ከም እተቐዝፈ ህዝባዊ ርክባት ፖሊስ ኤርትራ ንኤሪና ሓቢሩ። እቲ ሓደጋ ብመስተ ተሰኒፎም ብልዑል ናህሪ ዝጓዓዙ ዝነበሩ መምርሒ ፍቓድ ዘይነበሮም መንእሰያት ኣብ ከባቢ ካልኣይ ደረጃ ቤት ትምህርቲ ቀይሕ ባሕሪ ምስ ሽባኻን መንደቕን ብምግጫዎም ከም ዝሰዓበ ሓላፊ መርመራ ሓደጋ ፖሊስ ትራፊክ ዞባ ማእከል ስምኦን ወልደገሪማ ኣፍሊጡ። መኪና እንዳማቶም ሰሪቖም፣ መምርሒ ፍቓድ ልምዲ ይብሎምን፣ ካልእ ማስቲሺ ንኻልእ መዓላ ኢሉ ዝመጸ ሓደ ሰብ ካብ ጥዑይ ናብ ጽሉል ዝቕየር፣ ካብ ሓሽሽ ፈሊኻ ዘይትሪኦ ቀሚሶም እዮም ዝኸዱ ነይሮም። እዚ መስተ እንድሕር ሰቲኻ ኸኣ ኩሉ ግዜ መስተን ምስኡ ንኣካላትካ ደደንዝዙ ኣደንዝዝቲ ነገራት እንድሕር ወሲድካ፣ እቲ ናይ ምምዝዛን ዓቕምኻ ስለ ተጥፍእ፣ ብቕድሜኻ እንታይ ኣሎ፣ ብየማንካ እንታይ ኣሎ፣ እንታይ ዓይነት መንገዲ ኢኻ ትጓዓዝ ዘለኻ፣ እንታይ ዓይነት ምልክታት ኢኻ ጥሒስካ ትኸይድ ዘለኻ፣ እዚ ኣመዛዚኑ ክኸይድ ስለ ዘይክእል፣ ኣብ ንቡር ህይወት ስለ ዘይነበሩ፣ በዚ እቲ ሓደጋ ከጋጥም ክኢሉ ማለት እዩ። ዓመታዊ ዋዕላ ሃገራዊ ቤት ምኽሪ ኤርትራውያን ኣሜሪካውያን ጽንዓት ብጽንዓት ንልምዓት ብዝብል ቴማ ካብ 8 ነሓሰ ጀሚሩ ኣብ በይ ኤርያ ካሊፎርኒያ ይቃናዕ ኣሎ። ኣብዚ ብሚኒስተር ፍትሒ ፈውዝያ ሃሽም ዝተኸፍተ ዋዕላ ልዕሊ 500 ወከልቲ ይሳተፉ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣማኻሪ ፕሬዚደንት ኣቶ የማነ ገብረኣብ ኣብ ኣስመራ ብስካይፕ ንተሳተፍቲ ብዝሃቦ መግለጺ፣ ናይ ሎሚ ዓመት ዋዕላ ኣብ ቅንያት ጽምብል ምምስራት ሳዋን ምጅማር ሃገራዊ ኣገልግሎትን ይካየድ ምህላው ፍሉይነት ከም ዘለዎ ብምጥቃስ፣ ከም መድረኽ ምድልዳል ሃገራዊ ሓድነት፣ ምዝታይ ኣብ ህሉው ኩነታት ሃገር፣ ከምኡውን ምኹስኳስ ሕብረተሰባዊ ክብርታት ኣብ ሓደስቲ ወለዶታት ዘለዎ ኣገዳስነት ገሊጹ። እቲ ዋዕላ ንሰለስተ መዓልታት ክቕጽል እዩ። ተለጊሱ ዝተዓቀበ ውሑስ ደም ሓደጋ ንዘጋጥማ ህይወት ካብ ሞት ኣብ ምድሓን እዩ ዝውዕል። ስለ ዝኾነ ድማ ጠለብ ትካላት ጥዕና ንምላእ ልግሲ ደም ከም ባህሊ ንክሰርጽ ዝካየድ ጎስጓሳት ክሕይል ጻውዒት ይቐርብ ኣሎ። ወኪል ኤረና ዮናታን ዕብዮ መልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ክተቕርቦ እያ። ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ፣ ኣብ ኩሉ ኣካል ሕብረተሰብ ከም ባህሊ ክሰርጽ ዝግብኦ ሰናይ ተግባር ስለ ዝኾነ፣ ዝካየድ ጎስጓሳት ክሕይልን ብውህደት ክስርሓሉን ከም ዝግባእ ተሓቢሩ። ብወለንታኦም ደም ዝለገሱ ሰራሕተኛታት ኮርፖሬሽን ኤሪተል፣ ኩባንያ ሓፈሻዊ ህንጸት ብድሆን መሰልጠኒ ማእከል ፖሊቴክን ኣብ ዝሃብዎ ርእይቶ፣ ቀንዲ ዕላማ ልግሲ ደም ዘይትትካእ ህይወት ምድሓን ስለ ዝኾነ፣ እቲ ዝወሰድዎ ተበግሶ ናይ ሕልና ዕጋበት ከም ዝፈጠረሎም ገሊጾም። ዝተጎድኡ፣ ብሓደጋ ዝወረዶም፣ ንሕርሲ ዘጋጥም ሓደጋታት መድመይቲ መተክኢ ዝኸውን እየ ክህብ መፅየ። ኣነ ከዓ ብወለንታ እየ መፅየ። ኣብ ዓመት ኣብ 3 ወርሒ 3 ወርሒ መፅእ፣ ኣብ ዓመት ኣርባዕተ ግዜ ይህብ። ኩሉ ንዚ ልግሲ ደም ሓላፍነት ወሲዱ ሓንቲ ደም ምሃብ ማለት ሓደ ሰብ ምድሓን ማለት ምዃኑ ተረዲኡ ኩሉ ሰብ ብወለንትኡ ደም ክልግስ ድማ እላቦ። ዝኾነ ሰብሲ ሕልና ተሰሚዕዎ ክገብሮ ከም ዘለዎ። ቀንዲ ከዓ ንነብስኻ እዩ። ኩሉ ግዜ ሓደጋ ወዝቢኡ ኣብ ዘጋጠመካ ንነብስኻ ኢልካ ትልግሶ፣ ንሕሙማት ተድሕነሉ እዩ እሞ ኩሉ ሰብ ክስዕቦ ኣለዎ። ብመኪና ኹን ብኻልእ ኹን ብኻልእ ክንደይ ሰብ ሳእን ደም ይጠፍእ ኣሎ። ኣዴታትና ኹና ክሓርሳ ከለዋ ብሰንኪ ደም ዋሕዲ ኹን ካልእ የጋጥመን ኣሎ። ዝተፈላለየ ብፍላይ ከማን ካብ ገጠራት ካብ ከተማ ወፃኢ ዘለዋ። ሕጂ ከዓ ከምዚ ንሕና ኣብ ዓመት ክልተ ግዜ ኢና ብድሆ ንህብ። ከምዚ ንሕና ሚኒስትሪ ኹን ካልእ ኹን ተወሃሂድካ ዋላ ኣብ ዓመት ሓንሳብ ይኹን ከማን ክልተ ግዜ ተዘይኮነ ሓንሳብ ክህብ ኣለዎ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ብወገኑ፣ ሃገራዊ ባንክ ደም ዓመት መጸ ምስ ሃገራዊ ማሕበር ወለንታዊ ለገስቲ ደም ብምውህሃድ፣ ጠለባት ሆስፒታላትን ማእከላት ጥዕናን ንምምላእ ክሳብ 12,000 ከረጺት ደም ንምእካብ መደብ ኣውጺኡ ከም ዝንቀሳቐስ ብምሕባር፣ ነዚ ንምስማር ኩሎም ኣካላት ብዕቱብ ክነጥፉ ተማሕጺኑ። ንሕና ብኣቨሬጅ ዳርጋ 1,000 ንወርሒ ክንእክብ ኢና እቲ መደብ ንገብር፣ 12,000 ናብ ዓመት ንሓስብ። ብዙሕ ግዜ ግን እዚ ኣይማላእን እዩ ዘሎ። 8,000፣ 9,000 ኢና ነማልእ። 80% ገለ እዩ ዝማላእ ዘሎ፣ ገና ኢና ዘለና። ንዕኡ ንምሕያል ግን እቲ ጎስጓስና ኣብ ቦትኡ ኣሎ። ምስዘን ዞባታት እውን ጽቡቕ ርክብ ስለ ዘለና፣ እተን ኣብ ዞባ ዘለዋ ማሕበር ወለንተኛታት እውን እንዳዓበያ ይኸዳ ስለ ዘለዋ፣ እቲ ኣፍልጦ እውን ይዓቢ ስለ ዘሎ፣ ምስ ግዜ ከነመሓይሾ ኢና። ኣብ ህዝቢ ርድኢት ዳርጋ እንዳዓበየ ይኸይድ ኣሎ ክበሃል ይከኣል እዩ። ስለዚ እዚ ብዝዓበየ ምስዞም ወለንታዊ ደም ኮይንና ድማ ክንዕብዮ ክንሰርሕ ኢና። ተለጊሱ ዝተዓቀበ ውሑስ ደም፣ ሓደጋ ንዘጋጠማ ህይወት ካብ ሞት ኣብ ምድሓን ከም ዝውዕል ዝሓበረት ካብ ሃገራዊ ባንክ ደም ነርስ ሳምራዊት ዑቕባይ፣ ልግሲ ደም ኣሉታዊ ሳዕቤን ስለ ዘይብሉ፣ ነፍሲ ወከፍ ዜጋ ኣፍልጦኡ ብምዕባይ እጃሙ ከበርክት ኣዘኻኺራ። ብሓደጋ መልክዕ ድዩ ዋላ ኣዴታት ድዩ ብዙሕ ደም ዝኸደን ኣሎ። ከምኡ እውን ብሕማም ከዓኒ ዋሕዲ ደም ዘለዎም ሰባት ኣለዉ። ነዚኦም ንምሕጋዝ እዩ እቲ ዕላማ ማለት እዩ። ስለዚ ኩሉ ሰብ ማለት እዩ፣ ነፍሲ ወከፍ ዜጋ ነዚ ብምርዳእ ደም ክልግስ። ብመሰረት ሓበሬታ ሃገራዊ ባንክ ደም፣ ኣባላት ኤሪተል 33 ከረጺት፣ ኩባንያ ሓፈሻዊ ህንጸት ብድሆ 30 ከረጺት፣ ኣባላት መሰልጠኒ ማእከል ፖሊቴክ ድማ 65 ከረጺት፣ ብድምር 128 ከረጺት ደም እዮም ለጊሶም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ናቕፋ ብወፍሪ ተምሃሮ ንልምዓት ኣብ ንጥፈታት ምዕቃብ ማይን ሓመድን ዝተዋፈሩ ተምሃሮ ኣድማዒ ስራሕ ከም ዝዓመሙ ቤት ጽሕፈት ሕርሻ እቲ ንኡስ ዞባ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ዑስማን ጃብር መሓመድ ንኤሪና ኣብ ዝሃቦ ሓበሬታ፣ ዛጊት ልዕሊ 10,000 ሜትር ኪዩብ ከትርታት ዛላታትን ክስራሕ እንከሎ፣ ልዕሊ 8,000 ፈልስታት ዒቃ ከም ተተኽለ ኣብሪሁ። ኣላይ ተምሃሮ መምህር መሓመድ ኑር እስማዒል ብወገኑ፣ ኣብ ከባቢ ከተማ ናቕፋ ዝተዋፈሩ 210 ተምሃሮ ነቲ ወጺኡ ዝነበረ መደብ ኣብ ምትግባር ዕቱባት ከም ዝነበሩ ጠቒሱ፣ ኣብ ምሕዳራት ከባቢ ባቕላ፣ እንድላልን ላባን እውን ተመሳሳሊ ስራሓት ከም ዝዓመሙ ብምግላጽ፣ እቶም ተምሃሮ ብሓፈሻ ደቂ ኣንስትዮ ድማ ብፍላይ ንዘርኣይዎ ጻዕርን ተወፋይነትን ሞጒሱ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካን ደቡብ ኮርያን ብ8 ነሓሰ ኣብ ህሉው ኩነታት ሓውሲ ደሴት ኮርያ ዘትየን። እተን ሃገራት ነዚ ዘተ ዘካየዳ፣ ሰሜን ኮርያ ውሽጢ ክልተ ሳምንታት ዘይኣክል ኣርባዕተ ግዜ ናይ ሓጺር ርሕቀት ሚሳይል ድሕሪ ምፍታና እዩ። በዚ ድማ እቲ ክልተኣዊ ርክብ ካብ ሚሳይል ሰሜን ኮርያ ክስዕብ ንዝኽእል ጸጥታዊ ስግኣት ኣብ ምግታእ ዘተኮረ ክኸውን ከም ዝኽእል ናይ ቀረባ ተዓዘብቲ ይጠቕሱ። ይኹን እምበር፣ ጸሓፊ ምክልኻል ኣሜሪካ ማርክ ኢስፐር፣ ሃገሩ ነቲ ፈተነታት ኣተዓባብያ ከም ዘይትርእዮን ንዘተ ምስ ሰሜን ኮርያ ቅርብቲ ምዃናን ኣብ ሳልስቲ እዚ ሓቢሩ እዩ። ብኣንጻር ናይዚ ግና፣ ኣሜሪካን ደቡብ ኮርያን ዘካየድኦ ሓበራዊ ወታደራዊ ልምምድ ከቋርጾ መደብ ከም ዘየለ ማርክ ኢስፐር ገሊጹ። በዚ ድማ፣ እተካይዶ ፈተነታት ነቲ ልምምድ ንምቅዋም ምዃኑ ትገልጽ ሰሜን ኮርያ፣ ብዝሓየለ መልክዑ ክትቅጽሎ ከም ትኽእል፣ ከም ሳዕቤኑ ከኣ ቅልውላው ሓውሲ ደሴት ኮርያ ከይገድድ ናይ ቀረባ ተዓዘብቲ ስግኣቶም ይገልጹ። መራሕቲ ኣሜሪካን ሰሜን ኮርያን ድሕሪ ዘካየድዎ ናይ ሰለስተ ግዜ ርክባት፣ ኩነታት ሓውሲ ደሴት ኮርያ ኣብ ዝሓሸ ደረጃኡ ከም ዝርከብ ጸብጻባት ይጠቕሱ። ሓይልታት ጸጥታ ግብጺ ኣብ ሳልስቲ እዚ ኣብ ዝተፈላለዩ ከባቢታት እታ ሃገር ብዘካየድዎ ስርሒት ብውሕዱ 17 ሽበራውያን ከም ዝቐተሉ ሓቢሮም። እቲ ስርሒት መልሰ ግብሪ ናይቲ ዝሓለፈ ሰሙን ኣብ ርእሰ ከተማ ካይሮ መካይን ብምግጫው ዝተኻየደን 20 ሰባት ዝቕዝፈን መጥቃዕቲ ምዃኑ ሰብ መዚ ሚኒስትሪ ውሽጣዊ ጉዳያት እታ ሃገር ገሊጾም። ነቲ መጥቃዕቲ ሽበራዊ ክብል ዝገለጾ ፕረዚደንት ዓብዱልፈታሕ ኣልሲሲ ኣብ ልዕሊ ጥርጡራት ስጉምቲ ክውሰድ ምዃኑ ምሕባሩ ይዝከር። እቲ ስርሒት ኣብ ኣድላይ እዋንን ቦታን ክቕጽል ምዃኑ ሰበ ስልጣን ግብጺ ገሊጾም ኣለዉ። ሓይልታት ጸጥታ ግብጺ ኣብ ዞባ ሲናይን ካልእ ከባቢታትን ግብጺ ሰፊሕ ስርሒታት ከካይድ ምጽንሑ ጸብጻባት ይገልጹ። ኣብ ውቅያኖሳትን ባሕርታትን ዝኽሰት ዘሎ ተኸታታሊ ልዑል ሙቐት ዝዓብለሎ ኩነታት ኣየር፣ ኣብ ዕቃበ ህይወታዊ ብዙሕነት ማያዊ ኣካላት ልዑል ኣገዳስነት ኣብ ልዕሊ ዘለዉ ዕምበባታት ባሕሪ ብቐሊል ዘይግመት ዕንወት የውርድ ከም ዘሎ ክኢላታት ዓውዲ ገሊጾም። ኣብ ወሰናስን ኣውስትራልያ ኣብ ዝርከብ ብዕሙርን ግሩምን ዕምበባታት ባሕሪ ፍሉጥ ዝኾነ ገማግም ባሕሪ መጽናዕቲ ዘካይዱ ዘለዉ ተመራመርቲ፣ ብሰንኪ ዘይንቡር ልዑል መጠን ሙቐት ኣብ ማያዊ ኣካላት ዕምበባታት ባሕሪ ይሞቱ፣ ህይወታውያን ብዙሕነት ድማ ብኡ መጠን የንቆልቁል ከም ዘሎ ኣረዲኦም። መሰረት መጽናዕትታት፣ ሓደ ዕምበባ ባሕሪ ብተደጋጋሚ ንብርቱዕ ሙቐት ዝዓብለሎ ኩነታት ኣየር ምስ ዝቃላዕ፣ ዓቕሙ ብ15 ሚእታዊት ከም ዝዳኸምን ገለ ክፋል ኣካላቱ ከም ዝዓኑን ተፈሊጡ ኣሎ። እዚ ሓድሽ መጽናዕታዊ ርኽበት፣ ክሊማዊ ለውጢ ኣብ ልዕሊ ህይወታዊ ብዙሕነት ማያዊ ኣካላት ካብ ዝተገመተ ንላዕሊ ዕንወት የውርድ ከም ዘሎ፣ ንምሕዋዩ ክግበር ዝከኣል ጻዕሪ ድማ ከቢድ ወጻኢታት ከም ዝሓትት እዩ ዘነጽር። ሎሚ 9 ነሓሰ ኣብ መኽዘን ኣጽዋር ሰራዊት መንግስቲ ቱርኪ ነትጉን ንሱ ዘስዕቦ ባርዕን ከም እተኸስተ ተሓቢሩ። እቲ ነትጉ ብሓደጋ ድዩ ወይስ ብመጥቃዕቲ ዘነጽር ሓበሬታ ይኹን ብዛዕባ ዝወረደ ዕንወት ዝጠቅስ ወግዓዊ መግለጺ ዛጊት የለን። እንተኾነ ግን፣ እቲ ነትጉን ባርዕን ኣብ ልዕሊ እቲ ምስ ሶርያ ኣብ ዘዳውብ ከባቢ ተደኲኑ ዝርከብ መኽዘን ኣጽዋር ዕንወት ከም ዘውረደ ይግለጽ ኣሎ። እቲ ፍጻሜ ከቢድ ስግኣት ብምፍጣሩ፣ በቲ ከባቢ ዝቖርጽ ቀንዲ መስመር ጽርግያ ከም እተዓጽወን ኣብቲ ከባቢ ዝነበሩ ዜጋታት ናብ ውሑስ ከባቢ ከም ዝገዓዙን ናይ ቀረባ ተዓዘብቲ ሓቢሮም። ኣብ ካምቦድያ ንዝሓለፈ ክልተ መዓልታት ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋታት ጋሻ ውሕጅን ዕልቕልቕን ሰብኣውን ንዋታውን ጉድኣት ከም ዘውረደ ተቓሊሑ። በቲ ሓደጋ ብውሕዱ ሰለስተ ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ካልኦት ደሃዮም ጠፊኡ ብምህላው፣ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ብዘይካዚ፣ በቲ ባህርያዊ ሓደጋ ሓያሎ ኣባይቲ ከም ዝዓነወ ተገሊጹ። በቲ ባህርያዊ ሓደጋ ዝያዳ ብኣሉታ ተጸልያ ከም ዘላ ኣብ ትግለጽ ከተማ ሲሃኮቫይል፣ ኣብ ተኣፋፊ ከባቢታት ዝነበሩ ዜጋታት ናብ ውሑስ ከባቢ ናይ ምግዓዝ ስጉምቲ ከም ተወስደ ሰብ መዚ ሲቪላዊ ድሕነት ገሊጾም። መንግስቲ ካምቦድያ ካብ ትማሊ 8 ነሓሰ ጀሚሩ ኣብ ወሰናስን እታ ሃገር ኣብ ዝርከባ ዞባታት ዝለዓለ ናይ ባህርያዊ ሓደጋ መጠንቀቕታ ኣዋጅ ኣውጺኡ ኣሎ። ሌኪማ ዝብል ስያመ ዝተዋህቦ ብርቱዕ ህቦብላዊ ማዕበል ናብ ምብራቓዊ ገማግም ቻይና ገጹ የምርሕ ከም ዘሎ ኣብ ዝግለጸሉ ዘሎ፣ መንግስቲ ቻይና ኣብ ሰፊሕ ክፋል እታ ሃገር ዝለዓለ ናይ ባህርያዊ ሓደጋ መጠንቀቕታ ብምውጻእ ዜጋታት ቅድመ ምድላዋት ክገብሩ ጸዊዑ። ህቦብላዊ ማዕበል ሌኪማ ትማሊ 8 ነሓሰ ኣማስይኡ ናብ ደሴት ታይዋን ከም ዝበጽሐ ዝሕብሩ ጸብጻባት፣ ብሰንኩ ንዋታዊ ክሳራ ከም ዝወረደ ገሊጾም። እቲ ባህርያዊ ሓደጋ ጽባሕ 10 ነሓሰ ኣብ ወሰናስን ቻይና ክበጽሕ ከም ዝኽእል ሰብ መዚ ምክትታል ሜትሮሎጂ እታ ሃገር ኣሚቶም ኣለዉ። ካብ ዝዓበዩ ኣፍላጋት ቻይና ምዃኑ ዝግለጽ ያንግዚ መሊኡ ክፈስስ ተኽእሎታት ብምህላዉ እውን፣ እቲ ፈለግ ቆሪጽወን ዝሓልፍ ሓያሎ ዞባታት ክስዕብ ካብ ዝኽእል ዕልቕልቕ ናይ ሓደጋ መጠንቀቕታ ኣዊጀን ኣለዋ። ብዘይካዚ፣ ናብ ምብራቓዊ ወሰናስን ቻይና ዝኸይድ መስመር ባቡር ምድሪ እውን ንግዚኡ ከቋርጽ ትእዛዝ ተመሓላሊፉ ኣሎ። ካብ ሰልማዊ ውቅያኖስ ዝተበገሰ ህቦብላዊ ማዕበል ሊኬማ ኣብ መፈለምትኡ ፍኹስ ዝበለ እኳ እንተነበረ፣ ትማሊ 8 ነሓሰ ብዝተፈጥረ ክሊማዊ ምልውዋጥ እናሓየለ ከም ዝመጸ ጸብጻባት ሜትሮሎጂ ይጠቕሱ። ናይ መወዳእታ ዜና። ኣብ ፔሩ ዝርከብ ንጡፍ እሳተ ጎመራዊ እምባ ሳባንካያ ትማሊ 8 ነሓሰ ብምንታጉ ኣከባቢያዊ ሃስያ ወሪዱ። እቲ ሓደጋ ኣብቲ ከባቢ ጽዑቕ ትክን ደሮናን ከም ዝፈጠረ ዝገለጹ ተዓዘብቲ፣ ኣብ ነበርቲ ምምዝባል ከም ዘስዓበ ገሊጾም። ሰበ ስልጣን ፔሩ፣ እቲ እምባ ዳግማይ ክነቱግ ከም ዝኽእል ብምእማት፣ ነበርቲ ጥንቁቓት ክኾኑ ኣተሓሳሲቦም ኣለዉ። እሳተ ጎመራዊ እምባ ሳባንካያ ብፍላይ ድሕሪ 2016 ብተደጋጋሚ ክነቱግ ምጽንሑ ጸብጻባት የረድኡ። እምበኣርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ካዛክስታናዊት ክለብ ኣስታና መርሃዊ ቅዱስ ዝሳተፎ ዘሎ ቱር ዲ ፖሎኝ ትማሊ ሓሙስ ብናይ ሻድሻይ መድረኽ ውድድር ቀጺሉ ነይሩ። ትማሊ ተቐዳደምቲ ኣብ 160 ኪሎ ሜተር ዝርሕቀቱ ውድድር እዮም ተጸሚዶም። ነዛ መድረኽ ከኣ ዴንማርካዊ ተቐዳዳማይ ክለብ ጃምቦ ቪዝማ ጆናስ ቬንኤጋርድ ብ4 ሰዓትን 7 ደቂቕን 13 ሰካይትን ክዕወተላ ከሎ፣ ሩስያዊ ሲካፖቭ ፓቨል ካብ ኢኖስ፣ ጄ ሂንድሌይ ካብ ሳንዌብ ከኣ ንዑ ተኸቲሎሞ ዝፈጸሙ እዮም። መርሃዊ ቅዱስ ካብ ዕዉት ናይዛ መድረኽ 2 ደቂቕን 55 ካይትን ድሒሩ መበል 25 ደረጃ ሒዙ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ። ንናይ ሎሚ ዓመት ቱር ፖሎኝ ዴንማርካዊ ጆናስ ቬንጊጋርድ ብ22 ሰዓትን 13 ደቂቕን 57 ካይትን ክመርሖ ከሎ፣ መርሃዊ ከኣ ካብዚ ተቐዳዳማይ 3 ደቂቕን 5 ካይትን ድሒሩ መበል 24 ደረጃ ሒዙ ንውድድሩ ይቕጽል ኣሎ። ግጥማት ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ብሰለስተ ጸወታታት ኣብ ስታድዩም ኣስመራ ቀጺሉ ነይሩ። ፈለማ ናብ ሜዳ ዝወረዳ ክለባት ኣኽርያን ገዛ ባንዳን እየን ነይረን። ኣብ ናይ ቅድሚ ዕረፍቲ ጸወታ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ኣኽርያ ውዱእ ግዜ ብዘመዝገበታ ሸቶ ኣብ ልዕሊ ገዛ ባንዳ 1-0 ብምዕዋት ናይ ሎሚ ዓመተ ስፖርት ፈላሚ ዓወታ ኣስተማቒራ። ስዒበን ናብ ሜዳ ዝወረዳ ከኣ ፓራዲዞን ኩባንያ ሰገን እየን። ኣብ ናይ ቅድሚ ዕረፍቲ ጸወታ ፓራዲዞ ካብ ሓላው ልዳታ ሄርሞን ተኽለብርሃን ብዝረኸበታ ድንቂ ዝኾነት ሸቶ 1-0 ተዓዊታ። ሳልሳይ ጸወታ ዘካየዳ ከኣ ኣዱሊስን ሰምበልን እየን። እዘን ክለባት ኣብዚ ናይ ሻምፒዮን ውድድራት ሓምሸይትን ሻድሸይትን ሒዘን ዘለዋ ኮይነን ኣብ መንጎአን ሓያል ጸወታ እየን ኣካይደን። ኣብ ናይ ቅድሚ ዕረፍቲ ጸወታ ኣዱሊስ ኣብ ራብዐይቲ ደቂቕ ካብ ሙባረክ ከሊፋ ብዝረኸበታ ሸቶ መሪሕነት ሒዛ። በዛ ሸቶ ከኣ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሰምበል ኣብ ልዕሊ ኣዱሊስ ጸቕጢ ክትፈጥር ተራእያ። ድሕሪ ተደጋጋሚ መጥቃዕታት ከኣ ኣብ መበል 71 ደቂቕ ሰሊጥዋ ካብ ሳሙኤል ሰሎሞን ተመዓራርያ ሸቶ ረኺባ። ኣዱሊስ ድሕሪ እዛ ሸቶ ኣብ መበል 83 ደቂቕ ካብ ሮቤል ጸጋይ እንደገና ናብ መሪሕነት ዝመለሰት ሸቶ እኳ እንተመዝገበት፣ ሰምበል ኣብ መበል 77 ደቂቕ መገዲ ስዒድ ጥዑም ኣቢላ ንዓወት ኣዱሊስ እትዕንቅጽ ሸቶ ምዝጋባ ጸወታ ብናይ ሓባር ዓወት 2-2 ተዛዚሙ። ግጥማት ሱፐር ዲቪዥን ኤ ዞባ ማእከል ዝመጽእ ሰንበት ኣብ ስታድዩም ኣስመራ ኣብ ዝካየዱ ክልተ ጸወታታት ክቕጽል እዩ። በዚ መሰረት ካብ ሰዓት 2 ጀሚረን ኣስመራ ቢራ ኣንጻር ደንደን፣ ሰዓት 4 ከኣ ቀይሕ ባሕሪ ኣንጻር ኣልታሕሪር ክጻወታ መደብ ተታሒዙለን ከም ዘሎ ፈደሬሽን ኩዕሶ እግሪ ዞባ ማእከል ኣፍሊጡ። ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ብፈደሬሽን ኩዕሶ መርበብ ዞባ ማእከል ዝተሰርዐ ናይ መዛዘሚ ውድድራት ተኻይዱ። ፈለማ ንሜዳ ዝወረዳ ጋንታታት ደቂ ተባዕትዮ ሰላምን ኣስመራን እየን። ጋንታ ሰላም ብዓብላሊ ውጽኢት 25 ብ20፣ 25 ብ21፣ 25 ብ22 ብዝኾነ ውጽኢት ብድምር 3-0 ኣብ ልዕሊ መጋጥምታ ተዓዊታ። ስዒበን ንሜዳ ዝወረዳ ጋንታታት ደቂ ኣንስትዮ ተስፋን ገዳይምን እየን ነይረን። ጋንታ ገዳይም ስሙያትን ነባራትን ተጻወትቲ ሒዛ ክትቀርብ እንከላ፣ ብወገን ጋንታ ተስፋ እውን ተካእቲ መንእሰያት ሒዛ እያ ቀሪባ። ኣብቲ ልዑል ምትላኽ ዝተራእዮ ጸወታ፣ ጋንታ ገዳይም ንቀዳመይቲ ሴት 25 ብ19 ተዓዊተናላ። ኣብ ካልኣይቲ ጸወታ ጋንታ ተስፋ ውህደተን ኣማሓይሸን ተመዓራሪየን ብምቕራብ 25 ብ22 ዝኾነ ውጽኢት ተዓዊተን። ኣብ ናይ መዛዘሚቲ ሳልሰይቲ ሴት ብወገን ክልቲኤን ጋንታታት ሓያል ምትህልላኽ ተራእዩ፣ ጋንታ ገዳይም ከኣ ብጸቢብ 15 ብ13 ብምስዓር ዋንጫ ዓቲራ። ኣብ መዛዘሚ ጋንታታት ንዝተዳለወለን ዋንጫን መዳልያን ኳዕሳሱን ካብ ኢድ ዝተፈላለዩ ሓለፍቲ ተቐቢለን። መስኮት ምስጋር ተጻወቲ ፕሪምየር ሊግ ትማሊ ፍርቂ ለይቲ ተዛዚሙ። ገለ ካብ ዘጋጠሙ ኣርእስቲ ዝሰርሑን ፍጻመታት ድማ እዞም ዝስዕቡ እዮም። ኤቨርተን ንናይጀርያዊ ኣሌክስ ኢዎቢ ካብ ኣርሰናል ብ40 ሚልዮን ፓውንድ ትማሊ ከም ዘሰጋገረቶ ኣፍሊጣ። ኢዎቢ ምስ ኤቨርተን 5 ዓመታት ንክጻወት እዩ ክታሙ ኣንቢሩ ዘሎ። ወዲ 23 ዓመት ኢዎቢ ኤቨርተን ኣብዚ ክራማት ካብ ዘፈረመቶም ተጻወቲ ሻውዓይ ኮይኑ ኣሎ። ኢዎቢ ንኣርሰናል ወኪሉ 149 ጸወታታት ከካይድ ዝኸኣለ ተጻዋታይ እዩ። ኤቨርተን ኣብዚ እዋን ሓላው ልዳት ሎስል፣ ተኸላኻሊ ሲደፕ፣ ኣከፋፈልቲ ኣንድረ ጎመስን ፋቢያን ደልፍን ጂን ፊሊፕ ባምቢንን ምስ ኣጥቃዒ ኪን ደሚርካ ናብ ጉዲሰን ፓርክ ኣሰጋጊራቶም ዘላ እያ። ብራዚላዊ ተኸላኻላይ ቸልሲ ዴቪድ ሉዊስ ትማሊ ሓሙስ ካብ ኣገረምቲ ዜናታት ዝሰርሑ ተጻወቲ እዩ። እዚ ተጻዋታይ ናብ መቐናቕንቲ ክለቡ ዝኾነት ኣርሰናል ኣብ ውዱእ ግዜ ብ8 ሚልዮን ፓውንድ ተሰጋጊሩ። ወዲ 32 ዓመት ሉዊስ ኣብዚ ክራማት ብኣርሰናል ዝፈረመ ካልኣይ ተኸላኻሊ ኮይኑ ኣሎ። ኣሰልጣኒ ኣርሰናል ኡናይ ነዚ ን2 ዓመታት ማልያ ክለቡ ወድዩ ንክጻወት ተሰማሚዑ ዘሎ ሉዊስ ዘለዎ ዕግበት ብምግላጽ፣ ዝደለቦ ተመክሮ ንኣርሰናል ደረጃ ከመሓይሽ ዘለዎ ዕድል ዓቢ ምዃኑ ገሊጹ ኣሎ። ኣጥቃዒ ማንቸስተር ዩናይትድ ሮሜሎ ሉካኩ ናብ ኢንተር ሚላን ተሰጋጊሩ። እዚ ቤልጂማዊ ብ73 ሚልዮን ፓውንድ እዩ ካብ ሜዳ ኦልድ ትራፎርድ ለቒቑ ዘሎ። ወዲ 26 ዓመት ሉካኩ ኣብዚ ክረምቲ ካብ ዩናይትድ ንክወጽእ ብተደጋጋሚ ክሓትት እኳ ተጸንሐ፣ ክለቡ ግን ዝበቅዕ ገንዘብ ከይረኸበት ክትለቆ ከም ዘይኮነት ክትገልጽ ጸኒሓ እያ። እዚ ተጻዋታይ ምስዛ ክለብ ክሳዕ 2024 ንክጻወት ክታሙ ኣንቢሩ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።